إذاعة إرنا الدولية صوت أريتري مستقل. راديو إيرنا ناصا دمص إرتراويان ዕለታዊ ዜና ዓርቢ 24 ግንቦት ኣብ ዝካየድ ጽምብል መዓልቲ ናጽነት ኤርትራ ክልተ ሄሊኮፕተራት ዝርከበን 6 ነፈርቲ ውግእ ሕቡራት ኢማራት ዓረብ መሬት ከቕርባ ኣብ ልምምድ ከም ዝቐነያ ምንጭታት ሬድዮ ኤረና ሓቢሮም። እቲ ናብ ዝባነን ባንዴራ ኢማራት ዝተጠቅዐን ነፈርቲ ውግእ ኣብ ባጽዕ ካብ ዝርከብ መዓርፎ ነፈርቲ እናተመላለሳ ልምምድ ከካይዳ ከም ዝቕነያዮም እቶም ምንጭታት ጠቒሶም። እንተኾነ ኣብ ልዕልቲ ድሮውን ተዳኺሙ ዘሎ ሓይሊ ኣየር ኤርትራ ሞራላዊ ውድቀት ከስዕብ ዝብል ግብረ መልሲ ስለ ዝመፀ እቲ መደብ ብዛዕባ ምትግባሩ ኣጠራጣሪ ኮይኑ ምህላው ገንዚቦም። ሓይሊ ኣየር ኤርትራ ሰኣን መቀያየሪ ቕሑ ዝበዝሓ ነፈርቱ ካብ ስራሕ ወፃኢ ምዃነን ይግለጽ። ኣብ ልዕሊ እዚ ብሰንኪ ተደጋጋሚ ሓደጋ ብዘጋጥሞም ሞት ማእሰርትን ህድማ ምኩራት ኣብረርትን እቲ ሓይሊ ኣየር ካብ ግዜ ናብ ግዜ ክዳኸም ይጸኒሑ። መንግስቲ ኬንያ ብዘይሕጋዊ መገዲ ናብቲ ሃገር ዝኣተው እዮም ዝበሎም 22 ኤርትራውያን ብሶኒ 20 ግንቦት ከም ዝሓዘ ፍሊጡ። እቲ መንግስቲ ኣቐዲሙውን 17 ደቂ ኣንስትዮ ዝርከበዎም 22 ካልኦት ብተመሳሳሊ መገዲ ከም ዝሓዘ ይጠቅስ። እቶም ብሞያለ ቢሎም ከም ዝኣተው ዝተነግረሎም ኤርትራውያን ብመኪና እናተጓዓዙ ከለዉ እዮም ቲካብ ዝተባህለ ከባቢ ተታሒዞም። ብዘይሕጋዊ ምስግጋር ሰባት ዝተጠርጠሩ 4 ኬንያውያን እውን ኣብቲ ፍጻሜ ተቐይዶም ኣለዉ። ካብ ኢትዮጵያ ናብ ኬንያ ብዘይሕጋዊ መገዲ ናይ ዝሰግሩ ዘለዉ ብዝሒ ኤርትራውያን እናዛየደ ይመጽእ ከም ዘሎ ጸብጻብ ፖሊስ ሃገር የመልክት። ካብዞም ዘይሕጋዊ መገዲ ናብ ኬንያ ዝኣትዉ ዘለዉ ኤርትራውያን ገሊኦም ኣብቲ ሃገር ንምትራፍ ዝሓለኑ እዮም። ካልኦት ድማ ጉዕዞኦም ናብ ዩጋንዳ፣ ደቡብ ኣፍሪቃን ካልኦት ሃገራትን ንምቕጻል ዘንቀዱ ምዃኖም ሰነዳት ፖሊስ ኬንያ ይሕበር። ብሳልሕ ጎሽ ዝፍለጥ ሓላፊ ጸጥታ ስርዓት አልበሽር ነበር ሳልሕ ዓብደላ መሐመድ ናብ ሕጊ ከይቀርብ ዓጀብቱ ከም ዝኸልከሉ ሮይተርስ ሓቢሩ። ፖሊስ ሱዳን ነቲ ሓላፊ ጸጥታ ነበር ካብ ገዙ ከምጽዎ ብሰሉስ 21 ግንቦት ድሕሪ መኻዶም ዓጀብቱ ከይቀርቡ ስለ ዝኸልከልዎም ከይሓዝዎ ከም ዝተመልሱ ቤት ጽሕፈት ኣኽባር ሕጊ ሃገር ኣፍሊጡ። እቲ ኣብ እዋን ተቃውሞ አንጻር ስርዓት አልበሽር ኣብ ልዕሊ ሰልፈኛታት ክሳብ ናይ ሞት ዝበጽሕ ስጉምቲ ክውሰድ ብምእዛዙ ዝኽሰስ ዘሎ ሳልሕ ጎሽ ኣብ ትሕቲኡ ዝርከብ $1 ቢልዮን ምጽራይ ክካየደሉ ብምጥላብዩ ኣኽባር ሕጊ ክእሰር ኣዚዙ። እንተኾነ ብሰንኪ ሓለዋ ዓጀብቱ ኣይተኻእለን ዘሎ። ሳልሕ ጎሽ ብስሙ ኣብ ናይ ወፃኢ ባንክ ዝርከብ ኣሳት $1 ቢልዮን ንሱ ጥራይ ከንቀሳቕሶ ፍቓድ ከም ዘለዎ እዩ ቤት ጽሕፈት ኣኽባር ሕጊ ዝገልጽ። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን መደብ መንስያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና፣ ብፍላይ ከዓ መደብ መንእስያት ከመይ ትቕንዩ? ከም ወትሪ ሐሙስ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ። ሰናይ ምክትታል። መደብ መንስያት ኣብ ሬድዮ ኤረና። ነስመራ ኣብ ውሽጣን ማዕዶኣን ግንቦት 24 2011 ሰዓት 6 ድሕሪ ቀትሪ። ኣብዛ መዓልቲ እዚኣ ንኽንደይ ዓመታት ዝተመንኹኺ ደያሪ ካብቲ ክቡር ናይ መንፈስ ኣቦይ ስለ ዝተበርከት ክለይ ምሳኺ ክህልወኒ ዝኽእል ምሕዝነት ብስእሊ ኣእሙረይ እናቐረጽኩ ህንጥዩነት ዝስማዕኒ ኣሎ። በዛ ኣዝዩ ደስ ዝብል ኣጋጣሚ ከዓ ኣብ መንፈሰይ ኣዝዩ ብዙሕ ተስፋን ሓጎስን ኣሎ። ካብዛ ሰዓት እዚኣ ጀሚረ ፍቕርትን እምንትን መሓዛይ ከም እትኾንን ንኹሎም ምስጢረይ ዝብሎም ተስፋታተይ፣ ፈርሕታተይ፣ ውዕሎታተይ ኮታ ኩሎም ኣብ ዙርያ ህይወተይ ዝከናወኑ ነገራት ብግልጽ ኸርኤክን ከካፍለክን ምዃነይ በዛ መዓልቲ ቃል ይኣትወልኪ። ንስኹን ልክዕ ከማይ ቃል ከም ተኣትውለይ ተስፋይ ወሰን ይብሉን። ግንቦት 24 2011 ሰዓት 7:30 ድሕሪ ቀትሪ። ክብርቲ ዲያርየይ በትቅድሚ ሰዓትን ፈረቃን ቃል ዝኣተኹልኪ መሰረት እነሆ ተመሊሰኪ።
እዚ ሕብረ ውህደት ንዓይኒ ዝማርኽ ጽባቐ እዚ ነስመራ ውራያ ጸቢቑላ ኣሎ። ኣብዚ መዓልቲ ናጽነት ርችታት ቿሕ ቿሕ ዋሕ ቡም ብዝብል ድምፂ ተሰንዮም ንኸዋኽብቲ ተኪኦም ኣብ ሰማያት ኣስመራ ነጊሶም ኣለዉ። ነስመራ ኣብ ውሽጣን ማዕዶኣን ነዚ ጥዑም ንፋስ ብዳእለ ኣማን ሓወይ ኣቋስየ ኣብ መስጊድ ቪያጅዳ ኮይነ የስተመቕሮ ኣለኹ። ኣእዛነይ ብዙሕ ድምፅታት ይሰማዕ ኣሎ። ገለ ካብቲ ብዙሕ ንኸተማ ገፀን ዝወርዳ ዋልድ ኣብ ባሕቲ መስከረም ውዒሎም ንገዛ ዝምለሱ ቆልዑ ኣዛን ናይዚ መስጊድ ብምምሕዳር ተኣዚዘን ኣብ ኣስመራ ስታድዮም በዓል ናጽነት ከብዕላ ዝወዓላ ኣዴታትን ውሕዳት እውን ኣቦታት ኩሉ ዝድብልቕልቕ እዚ ኣብ ቅድሚ ዓይነይ ኣሎ። ብድሕሪታ ኣብቲ ኣንጎሎ ዘላ እንዳመሻጢት 3 መንእሰያት ይርኢ ኣለኹ። ንሓደ ወዲ 13 ዓመት ዝኸውን ቆልዓ ፀዊዖም እንታይ ከም ዝበልዎ እንድዒ እታ ቐጣን ክሳዱ ናብቲ ንዕዳጋ ሓሙስ ዘውርድ ጸሊም ጽርግያ ገጹ ውጥጥ ብምባል ገለ ነገር የማዕዱሎ። እዞም መንእሰያት ዝፈርሕዎ ነገር ከም ዘሎ ካብቲ ዝብልዎ ዘለዉ ሸለብ ገለብ ገለ ቁርብ ክርዳእ ክኢለ ኣለኹ። ኣስመራ ማዕረን ልዕልን ዝወቂባትሉን ደሚቓትሉን ዘላ ርችታት ብዝተፈላለየ ስምዒታት ተደባሊቓላ። ኣነ ኸዓ ነዚ ዝተደባለቐ ስምዒታት ክደስሶ ይፍትን ኣለኹ። ኣማን ሓወይ ሓሓሊፉ ቀልዲ ወስካ ምባል ኣይገደፈን። ኣቓልቦይ ግን ምሉእ ብምሉእ ምስኡ የለን። ሓንቲ ሕቶ ክሓቶ ደለየ ገጸይ ኣዙይረ። ስምዓን ንስከ ኣማን ኣብ ሜዳ ከለኹም ድሕሪ ናጽነት እንታይ ክንገብር ኢና ኢልኩም ኢኹም ተሓስቡ ነርኩም? ኣማን ዘይተጸበያ ሕቶ ስለ ዝነበረት ወላ ሓንቲ ብምባል ሓፂር መልሲ ሰው ኣቢሉለይ ናብቲ ካልእ ሸነኽ የማዕዱሎ። ነታ ሕቶ ክሰግራ ግዲ ደልዩ ብብዝሒ ናይቶም ኣውቶቡስ ቁጥሪ 10 ዝጽበዩ ዝነበሩ ቆልዓ ሰበይቲ ክግረም ሰማዕክዎ። ምዃን ንስኻ ብትገድሊ ዘይነበርካ ብዘይካት ሓንቲ ግዜ እንታይ ከም ጻዕነት ከይፈለጥካን ንሱዳን ዘብጻሕካያ ሽፍንቲ መኪና ኣብቲ በረኻ እንታይ ዝገበርካያ ኸይህሉ ኢለ ሓቲተካ። ናትካ ነገር መመሊሱ እዩ ዝገርመኒ። ነታ መኪናስ እንታይ ከም ጻዕነት ከይፈለጥካ ስቂልካ ክትዝውራ ቀኒኻ? ቀልድናን ቁም ነገርናን ተሓዋዊሱ ኣቦይን ኣደይን በበይኑ ጸሎቶም ኮይኑ ሕራይ ንዓይ ተጋዳላይ ኣይኮንካን ኣብ ሜዳ ዝገበርካዮ ይብልካን ትብልን ኣለኺ። ሕጂ ግን ንዕ ቅረቢ። ተጋደልቲ ኣብ ሜዳ ኮይኖም ብዛዕባ ድሕሪ ናጽነት ዝሓስብዎ ዝነበሩ ክነግረኪ። መብዛሕትኦም ድሕሪ ናጽነት ዝህሉ ሃዋሁ ኣብ ግምት ዝእትውዎ ዝነበሩ ኣይመስለንን። ኣነ ከም ዝመስለኒ ድሕሪ ናጽነት ወላ ሓንቲ ሽግር ዘየለ ምሸት ኣብ ጎደናታት ጓይላታት እናተኸሉ ክስዕስዑ ዘምስዩ ዝመስሎም ነይሩ። ናይ ብሓቂ እየ ዝብለኪ። ናይ ውልቆም ናብራን ገዛን ክህልዎም ዝሓስቡ ዝነበሩ ይመስለንን። ናጽነት ንዕኦም ሓዳሮም ገዝኦም በቃ ኩሉ ህዝቢ ኤርትራ ኣብ ሓንቲ ራሕባ እናተመገበ ዝነብረላ ዕምርቲ ውራያ ነይራ። ከም ኣመሉ ዳእላ ጥራሕ መሲሉኒ ከየስተንተንኮ ዝሓልፍ ኣርእስቲ ኮይኑ ኣይተረኣየንን። ግርህነት መብዛሕትኦም ተጋደልቲ ከዓ ቀዲሙ ኣብ ርእሰይ ቅጅል ኢሉኒ። ውሽጠይ ኣብዚ መዓልቲ ናጽነት በቲ ዝሰምዖ ናይ ዓወት ታሪኽ ኣሚኑን ረጊኡን ክሕጎስን ክኾርዕ እንዲ ዘለዎ ወላስ ነቲ ብቅድሚኡ ዘሎ ኣርእስቲ ዘይብሉ ክዋኑ እናተዓዘበ ኸስተንትን መንፈሰይ ከኣበይ ኣሎ? ሓበጅሮዋይ ምስሊ ስመራን ኩነታታን ኣበይ ናይ ኩርናዕ ይኸቐምጦ? ስቕቲ ኣማን ሓወይ ስግኣቶም መንእሰያትንከ ከመይ ገይረ ይኹሕጦ? ቀትሪ እታ ብኣቶ ተኪኤ በየነ ዝተተርጎመት ሶፊያ እትብል መጽሓፍ የንብብ ነይረ። እታ ዝመሰጠትኒ ምዕራፍ ድማ እቲ ፍንፉንን ሕቡእን ሓያል ስምዒት ካብ ውሽጢ ተተፊኡ ተቐልቂሉ እትብል ብሲግመንድ ፍሮይድ ዝተጻሕፈት ኣዝያ ደስ እትብል ምዕራፍ እያ። ትንተና ኣእምሮ ብሓፈሻ ኣእምሮ ወዲ ሰብ ከምዚ ድማ ይብል። ኣብ መንጎ ሰብን ዝሪኦን ወትሩ ውጥረታት ኣሎ። ብፍላይ ከዓ ጠለብ ህርፋኑን ኣብ ጠለብ ሕብረተሰብን። ፍሮይድ ንድፊኢት ህርፋን ወዲ ሰብ ቀላሊዑ ፈሊጥዎ እዩ። ወዲ ሰብ ነቲ ዝገብሮን ዝሓስቦን ብርትዒ ተመሪሑ ጥራሕ ኣይኮነን ዝሓስቦን ዝገብሮን ዘይርትዓውያን ስምዒታት ይደፋፍእዎ እዮም። እዞም ዘይርትዓውያን ስምዒታት እዚኣቶም ድሌትናን ህርፋንናን እዮም። ንኣብነት ህርፋውን ጸወታዊ ርዌት ልክዕ ከም ሓደ ህፃን ጡብ ኣዲኡ ንኽጠቡ ዝሃርፍ ባህርያዊ ድፊኢት እዩ ይብል ፍሮይድ። ሕቡእ ዝተጐልበበ ንድሌታትናን ስምዒታትናን ዘበራብርን ዝፍትሽን ምዃኑ ከርኢ ፈቲኑ እዩ። ሓደ ተምሃራይ ስነ ጥንቲ ኣሰርናይቶም ርሑቕ ዝሓለፉ እዩ ቀጸላታት ባህላዊ ዝኹዕትን ዝፍትሽን
ኩዒቱ ናይ 18 ክፍለ ዘመን ጎዞሞ ይረክብ ይኸውን ኣዕሚቁ እንተ ኩዒቱ ናይ 14 ክፍለ ዘመን ሚዶ ይረክብ ይኸውን ከም እንደገና ኣዕሚቁ እንተ ኩዒቱ ከዓ ናይ 5 ክፍለ ዘመን ቅድሚ ልደተ ክርስቶስ ሳርማ ይረክብ ይኸውን ይብል ፍሮይድ ኣብ መዓልቲ ናጽነት ኤርትራ ነስመራ ኣብ ኣደ ዘለኹ ኣብ ማዕዶኣ መንፈሰይከ ኣበይን ከመይን እዩ ዘሎ እቲ ናይ መጀመርያ ሃርፋነይ ምስ ኳዓትክዎ ከመይ ገይረ ነቲ ናይ ሌትን ቀትርን ሕልመይ ኮይኑ ዘሎ መጣየስ ወረቐት ይረክብ እሞ ንስደት የምርሕ ዝብል ኣዝዩ ብዙሕ ዘይተመለሰ ሕቶታት ዝዓቆረ ማህደረይ የገንፂለ መሊሰ ዓቕሚቐ ምስ ኳዓትኩ ቅድሚ 15 ዓመት ኣቢሉ ዝኸውን ኣቦይ ዘዚመለይ ዝነበረ ዜማ ረኺበለኹ ፍቕርተይ ጓለይ ጽብቕቲ ጓለይ ክሰደክ ዶ ብኣየር ናብ ሰማይ ክሰደክ ዶ ብኣየር ናብ ሰማይ ዝብል ምህልላ ንስደት እዩ እዚ ኩሉ ኩዕታታት እዚ ኣብታ ብሓንቲ ዓመት ጥራይ ዝዓብያ ናጽነት ኤርትራ ዝተኸናወነ እዩ ኣብ ማእከል ኣስመራ ምስ ሰደደ መንፈስ ብምዃን ሬድዮ ኤረና ዝኸበርኩም ሰማዕትና ካብ ዝቐፂሉ ዝቐርብ እምበኣር እቲ ካባኹም ናባኹም ዝኾነ መደብ ምኽሪ መዛኑ እዩ ክትከታተሉና ደጊምና ብኽብሪ ንዕድም ኣብ መደብኩም መደብ ምኽሪ መዛኑ ብሕቶታትኩምን ምኽርታትኩምን ተሳተፉ ብኣድራሻና ደውሉልናን ርኸቡናን ሬድዮ ኤረና @gmail.com ብናይ ፌስቡክ ኣድራሻና መደብ መልእሰያት ኣብ ሬድዮ ኤረና ከምኡውን ብቁጽ ቴሌፎንና 0049 71 61 50 77 624 ተወከሱና ሓቢርና ክንበሃልን ክንንቓቕሕን ኩሉ ግዜ ማዕጾና መራኸዊ ምኽሪ መዘና እዚ መደብ እዚ ኣብ መዓልታዊ ህይወት መንእሰያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ ምኽሪ መዘና ሰላም ንዓኹም ይኹን ኣዳለውትን ሰማዕትን መደብ ምኽሪ መዛኑ ናይ ብርዕ ስመይ ሳሚ ይበሃል ዝነብረሉ ቦታ ኣብ ኤውሮጳ እዩ ቅድሚ 10 ዓመት ምስ በዓልቲ ቤተይ ቤተ ዘመድ ብዝመደብዎ መርዓ ተዋሲብና ወለዲ 3 ውሉዳት ክንከውኑን በቂዕና እቶም ክልተ ኣብ ዘለናይ ሃገር ምስ መጻነ ዝተወልዱ እዮም እዚ ከምዚ ኢሉ እንከሎ ግና ኣብ መንጎይን መንጎ በዓልቲ ቤተይን ዘሎ ስምዒት ዛሕቲሉሎ ባህርያት በዓልቲ ቤተይ ዝንእስ ዘሎ ኮይኑ ይስምዓኒ ኣሎ ብዙሕ ግዜ ኣብ መንጎና ዘሎ ናይ ዕድመ ፍልልይ ኣብ ግምት ብምእታው እንኮላይ ከም ዓባ ሓዋን ኣያኣን ክመኽራን ክፃወራን ፈቲነ እንትኾነ ግና ካብኡ ብዝሓለፈ ኣብ ልባ ካልእ ሰብ ከም ዘሎ ብዙሕ ጥርጣረታት ኣለኒ ሃነይ ነታ ዶ ይኸውን ኣጋጢምዋ ኢለ ንእሽተይ ነፃነት ክህባ ፈቲነ እዚ እውን ኣይሰርሐን ዝኸበርኩም መንእሰያት ደቀይ ፋሕ ንኸየብል ዘሎና ዓቕሚ ኩሉ ክኸፍሎ ድልዌ ግን እንታይ እንተገበርኩ በዓልቲ ቤተይ ብዛዕባይ ከም እትሓስብ ክገብራ ይኽእል ዝብል ምኽሪ ካባኹም ካብ ምዛኑ ይደለ ንህትቡን ምኽሪ ኣቐዲመ ብልቢ የመስግን ምኽሪ መዘና እዚ መደብ እዚ ኣብ መዓልታዊ ህይወት መንእሰያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ ምኽሪ መዘና ዝኸበርኩም ተኸታተልቲ መደብ መንእሰያት ንሎሚ ዝበልናዮ መደባት ከም ዝተኸታተልኩም እዩ ነይሩ ኣብዚ መጽእ ሐሙስ ብኻልእ ትሕዝቶ ክሳብ ንራኸብ ምስ ተረፉ መደባት ሬድዮ ኤረና ንሓድጋኩም ሰላም ቀነ መደብ መንእሰያት ኣብ ሬድዮ ኤረና